Pictures. ሽሻይ ክስርዓልኪ ኣብቲ ዝኸድዮ ዝብለኪ ብለይ ንእሴ ዝምነዮ። ሕራይ እሞ፣ ከም መቐጸልታ ናይዚ ፕሮግራም እሞ እንታይ ገለ ጣዕሚ ዜማ እንታይ ኢኻ ኣቕሪብካልና ዘለኻ? ሕጂ ሄኖክ ዓርከይ ራውዳ ትብል እየ ክዳልወልካ። ራውዳ? እንታይ ስታይል ዝሓዘት እያ? ሕጂ ብኽራር እየ ክስምዓካ። ጋዕዳ ማለት እዩ። ጓይላ ሳዕሲዕኻ ዶ ጸኒሕካ? እወ፣ ሳዕሲዐ። ሕጂ ኸኣ ቁሩብ ከተክዘካ እስኪ። ሕራይ፣ ጽቡቕ። ጋዕዳ ማለት እዩ። ሕራይ፣ ቅድሚ ናብቲ ናይ ጋዕዳ እንታይ ሽሙ ምኻድና፣ እቲ ሙዚቃ ምስማዕናሲ፣ ኣነ ብዛዕባ ጋዕዳ ክፈልጦ ዝደሊ ነገር ኣለኒ፣ ካባኻ እውን ክሓቶ ዝደሊ ነገር ኣሎ። ቀዳማይ ነገር፣ ጋዕዳ ከም ስታይል፣ ከም ሓደ ጥበብሲ፣ ንዓኻ እንታይ ዓይነት ስምዒት ይህበካ? እወ፣ ማለት ዝኾነ ሰብ እዩ ዝፈትዎ ሓቂ ትሓይሽ። ብጣዕሚ። እወ፣ ሕጂ ሄኖክ ዓርኪ እንታይ ይመስለካ? ሓደ ሓደ ግዜ ኣለዎ ሙድካ ዘይፈልጡልካ። ጥራይ ምጽእ ኢሎም ክራር ስምዓና ብለኻ። እሱ ይኮነ ግን፣ ዋላ ንዓኻ ክምስጠካ ኣለዎ፣ ንዓኻ ደስ ክብለካ ኣለዎ፣ ሙድካ ክመጸካ ኣለዎ። ሕጂ ዋላ ነቶም ሰባት ከተንብቦም ኣለካ። እወ። ዓይነት ሰባት ስኢልካ ይኮንካን ክሳይ ትገብር። እንታይ ሕጂ፣ እንታይ? እወ፣ እንታይ ኢኻ ከተስምዖም ደሊኻ ገለ። ሕጂ ኬፍ በኒ፣ ደሓር ከዓ መብዛሕትኡ ሰብሲ ብኡ ዝዓበየ። ኬፍ ኣለዎ። ይሰምዓኻ እንዳ ሓሳ። ጋዕዳ ብጣዕሚ እምበር ሰሚዐ እምበር። ትልምነኒ ነርካ ኢኻ። ስምዓኒ። ብትኽክል። እወ። ብዙሕ ግዜ ኣጋጣሚ ኮይኑ ከማን ማይክ ሓወይ ክንድቲ ዝተላለናዮ፣ ክንድቲ ቅርበትና፣ ክንድቲ ገለስ ኣጋጣሚስ ኣይሰማዕኩን ካባኻ። እወ። ሓቅኻ እንድያ። እወ። ሕጂ በዚ ኣጋጣሚ፣ እንታይ ሽሙ እዩ፣ ከምዚ ዕድለይ እዩ፣ ነዚ ክሰምዕ ምብቅዐይ። ቅድሚኡ ግን ኣብ ኩልና ስፍሕ ከነብሎ፣ ካብ መዓስ ዓመተ ምህረት ኢኻ ትጻወቶ ነርካ? ደሓን እቲ ዓመተ ምህረት ድሕር ደባሰና ኮይኑ ከዓ ካስማይና ዓመተ ምህረት እዎ። ደሓን ንገረን እስኪ፣ ካብ መዓስ እዩ ዝጅምር እቲ ናይ እወ። ካብታ መጀመርያ ክራር ክኢልካ ክትጅምር እንከለኻ፣ መጀመርያ፣ ክራር ክኢለ መርዓ ሰሪሐ ዝብለካ ሓሳዊ። ክራር ክኢለ ናብ ናይት ክለብ ሰሪሐ ዝብለካ ሓሳዊ። ክራር ክኢልካ ነቶም መሳቱኻ ድዮም፣ ነቶም ትሕቴኻ ድዮም ተደይ ኣስሚዕኻዮም፣ ኣብ ጎደና ኾንካ፣ ኣብ ገዛውትኻ ኾንካ ተደይ ኣስሚዕኻዮም፣ ኣይጀመርካን ኔርካ። እሶም እዮም ከዓ ጋዕዳ ዝበሃሉ ከዓ። እሶም እዮም በቃ። ኣብ ገዛውትኻ ኾንካ ተስምዖም። ወረገ ሓደ ሓደ ግዜ ሰብ ካልእ ገዛውቲ ኸይድካ እውን ትኸይድ ኢኻ። ኣብ ካልእ ገዛውቲ ክራር ቀሪቦም ካ ጽንሑ፣ ኮፍ ኢሎም ጽንሑ፣ ዝሓርመሉ። ትገባበዝ ማለት እዩ። ትገባበዝ። ጽቡቕ። ሓራይ፣ ካልእ እውን እንታይ ሰሚዐ ኣለኹ? ማይክሲ ክጻወት ከሎ ጋዕዳስ ብብዝሒ ወይ ኣብ ካልእ ሰብ ደይሰማዕናዮ ጣዕመ ዜማታት ኣለዉ፣ ናይ ጋዕዳ ንሱ ደስምዐና ይብሉ እዮም። ሕጂ ምስዚ ፕሮግራምካ ይጥዕም ዲኻ ተስምዐና፣ ወላስ ነታ በታ ኣቐሪብካልና ዘለኻ ኢኻ? ኣዎ፣ ከስምዓካ ኢለካ። ነታ ኣቐሪብካልና ዘለኻ ኢኻ ተስምዐና። ጽቡቕ፣ እሞ ቅሩባት ኢና ዘለና። እወ። ንሕና ንኽንሰምዕ። ልክዕ። ንኽትደርፍከ? ልክዕ። ቅሩብ? እወ፣ ኣብዚኣ ጥራይ ትበለኒ። ኣይፍቅዱለይን እዮም ሙዚቀኛታት። ካባና ተፈሊኻ ከይትደርፍ። ኢሎምኻ? ኢሎምኒ። ኣየናይ እሞ ትሰምዖ ኮይንካ ኢኻ ሚካኤለ? ግን ሓደ ሕራይ። ሕራይ፣ ክቡራት ተዓዘብትና፣ ይፈራረቕ እህሉ ኸውን እዩ። ፍርቅኹም ብቪድዮ፣ ፍርቅኹም ብላይቭ ስለ ትርእዩኒ ዘለኹም። ብሓበራ ግን ክቡራት ተዓዘብትና፣ ስነ ጥበባዊ ሚካኤል የማነ ፈጣጥ ገለ ጣዕመ ዜማ ሒዝልና ኣሎ። ጋዕዳ ራውዳ ዘርእስታ ደርፊ እዩ ሒዝልና ክቐርብ። ቅድሚ ናብ መድረኽ ምድያቡ፣ እታ ናይ መጨረሻ ሕቶ ክሓቶ ደልየ ዘለኹ፣ እዛ ጋዕዳ እዚኣ ናይ ህዝቢ ድያ? ማለት መበቆላ፣ እቲ ሶርስ ናታሲ ካበይ እዩ? ብዝሰማዕኩሞ ድዩ ሒዝኩሞ መጺኹም ዘለኹም? ወይስ ብትኽክል ገጣማይ ዘያማይ ኣለዋ እዩ? እንታይ እዩ ዝመስል? ወይ ደኣ ክሳይ ኣብዚሕና ዶ፣ እዛ ደርፊ ከምዚ ኮይና፣ እዛ ከምዚ ሽዑ ኣጋጢምና፣ ገለመለ ኣብዚሕና ደኣ እምበር። ሕጂ፣ እወ፣ ሕጂ እዛ ደርፊ ከም ዝበልኩኻ በቃ እንታይ ደኣ ባዕልና እውን ጋዕዳ ጌርናያ። ቴድሮስ ህንፃ፣ ወዲ ህንፃ ናቱ ደርፊ እዩ እዚ። ኦኬ። በየናይ መገዲ እዩ? ብዝተፈላለየ መገዲ በብኢዱ ሰብ ኣንቢርሉ። ኣነ ብጣዕሚ እያ ክሳብ ሕጂ ማለተይሲ ዋላ ኣነ ተሓቲተ ዘይምልሰላ እያ። እወ። ሕጂ እዚኣ ደርፊ እዚኣ ናይ ቴድሮስ ህንፃ እያ። ካብተን መጀመርያ ክህበኒ ኢሉ ክንሰርሐን መደብ ዝነበረና፣ ከም ዝበልኩኻ ፀገመይ እንታይ ነይሩ? ኣብ ኩሉ ቦታታት ኬድካ ክራር ናይ ምህራም ገለ፣ ሳዋ ትኸይድ ምሻሉ፣ ኣብ ኩሉ እቲ ቦታታት እከበሉ ሰብ ስለ ንሃርሞ ነበርና እዩ ኮይኑ ይስምዓኒ ንዓይ ማለት እዩ። ሕጂ እምበር እዚ ደርፊ ጋዕዳ ኣይኮነን። ናይ ቴድሮስ ህንፃ እዩ። ቅሬታ ኮሊፈካ እምበር ምስ ቴድሮስ ህንፃ መታዕቢቲ ዲኹም? እዋ፣ ሓወይ መታዕቢተይ። እወ፣ ብብዝሒ ክትጠቕሶ ብዙሕ ፕሮጀክት እዩ እውን ነይርኩም መስለኒ። ነይርና። ካሴት ክሰርሕ እዩ ከበግሰኒ መደቡ ነይሩ። ኣልቡም ንስኻ ክትሰርሕ። ኦኬ። ነይረን ማለት ብዙሓት ግጥምን ዜማን ድየን ነይረን ሽዑ ኣብቲ ሰዓት? ብጣዕሚ። 10 ገለ ዝኣክል ካሴት ሙሉእ ነይርና። ካብአን ግን እዘን ክልተ ሰለስተ ትዕለን ዘለኻ ኢና ሰሪሕኩመን ማለት እዩ። እወ፣ ብውሕዳት ሰለስተ ደርፊ እየን ሞሊቐናና። እቲ ካልእ ጣዕሚ ዜማኸ ኣሎ ድዩ? ኣሎ፣ ቦትኡ ኣሎ። ኣሎ ኣብ ገዛኻ ገለ? ኣሎ ቦትኡ። እሞ ተረኺብናያ ንስኻን ከድና ክንልሙን ኢና። ሕጂ ከማን ዓዲ ርሒቑ ኣሎ ቁሩብ ገለ እምበር። ከድና ክንልሙን ኢና። ኣጆኻ። ብርኪ ሒዘ ኣነ ደኣ ልምን። በቃ፣ እቲ ገጸይ ከኣ ደሓን እዩ ከኣ ንመደንገጽ እንድዩ። እወ። ቀልጢፉስ ሕራይ ክብለካ እዩ። ሕራይ። እሞ ራውዳ ተቐሪብና ኢና ዘለና። ሕራይ ክቡራት ተዓዘብትና፣ ድምቕ ዝበለ ጣቕዒት ንስነ ጥበባዊ ሚካኤል የማነ። ጽናሕ እባ ከይትጠቕዓልካ ኣይትስኣን እዩ። ሕራይ ቀጽልዋ ወልታ ጀሚርኩም ኣጽናዕኩም። ኣቤት መልክዕ ትዕድልቲ ልቦና፣ ከምኣ የላን ናይ ማርያም መዘና። ሃንደበት እዩ ፈለማ ሌላና፣ ሃበትኒ ቁጽሪ ቴሌፎና። ቴሌፎን ድሕሪ ምድዋለይ፣ ቦታ ቆጽራ ሓዝኩላ እውን ባዕለይ። መጸትኒ ሳሕል መናፈሻ፣ ተቐበልኩዋ ናይ ፍቕሪ ነጋሻ። ተጀሚሩ ትርስን ፍቕርና፣ ካብ ኣዋርሕ ዓመታት ኣቑጸርና። ኣየ ፍቕሪ ንኣዳም ግርሞ፣ ምፍልላይ መጸ እንታይ እሞ። በኹሪ ፍቕረይ ንስደት ኣምሪሕኪ፣ ነዛ ልበይ ስቅያት ገዲፍኪ። ራኡዳ፣ ራኡዳ፣ ራኡዳ። ዘክርዮ ኣብ ማእኸል ገዛኺ፣ ወዲ መን እዩ ክብልኹን ኣቦኺ። ሓዋ እዩ ንሰባ መሓዛይ፣ ምስ በልክዮም በሉና እውን ሕራይ። ሓደጉና ኣብታ መዕረፊትኪ፣ ጀመርናዮ እውን ናይ ፍቕሪ ፃወቲ። ራኡዳ፣ ራኡዳ፣ ራኡዳ። ዘይርስዓ ንእታ ቀዳም ምሸት፣ ማርያም ደዓሪት ምስ መጻኹ ንግደት። ጸናሕክኒ ምሰን መሓዙትኪ፣ ተላለየን ኩለን በብሓንቲ። ጠመታኒ ብሙስእ ኣዒንቲ፣ በላኽውን ፈጣዲ ዝወዲ። ራኡዳ፣ ራኡዳይ፣ ራኡዳይ። ከረን ላዕላይ ሽፍሽፊት መጋርሕ፣ ቦታ ፍቕረይ ኣሎ ዶ ዝመርሕ? ዓዲ ሓባብ ሓሸላ ይትዓብር፣ ሓብሩኒ እንዶ ኣበይ ከም ትነብር። እንተ ኣነ ኣለኹ ምስ ፍቕራ፣ ጓል ከረነይ ስኢነ ኣሰራ። እንተሊኺ ብህይወት ኣብ ዓለም፣ ኣሎ ባዕሉ እቲ መድሃኔ ዓለም። ክጽበየ ከይቆረጽኩ ተስፋ፣ እቲ ፍቕርኺ እኮ ኣለዎ ሓለፋ። ብርሃን ኢኺ ናይ ዓይነይ ቆላሕታ፣ ስደድለይ ልባዊ ሰላምታ፣ ብርሃን ኢኺ ናይ ዓይነይ ቆላሕታ፣ ስደድለይ ፍቕራዊ ሰላምታ። Thank you. የቐንየለይ። ንበር፣ ንበር። ንበር፣ ብሰማይ ዓዲ ኣቦኻ ክበር። እወ። እዚኣ እኮ ከምፅኣ ደልየ፣ እዚ ኩሉ ከምፅኣ ደልየ። ክንደይ ግዜ? እወ፣ ግን ብሰማይ ኢኻ ትብለኒ። ኣብኡ ኮልና ንእግረ መንገድና እንታይ ድያ እዚኣ? ካብ ምንታይ ድየ ሰኪሐላ ምስለካ ሄኖክ ሓወይ እዚኣ? እወ። ሓደ ዓርክና ሓደ ሰብ ነይሩ ዝፈልጦስ፣ ሽንቲ ቤት በፂሑ ይመፅእ። ንበር ትብሎ። ኣይ፣ ብዙሕ ኣይፈትዋን። ንበር ትብሎስ፣ ሓሲበያ እንዲ መፅእ። ኣበይ ደኣ እሞ ኮፍ ክብል? እንታይ ንበር ትብለኒ? እንጂ ካብኣ ብዙሕ ንበር ኣይብልኒ፣ ኣይቅበላን። ግን ኖ፣ ኖ። ብፅቡቕ እዩ። ግን እቲ ሓበሬታ ልክዕ ከኣ ኣነ ከኣኒ ሓደ እዋን ኔርና ናይ ሓደ ናይ ስነ ጥበብ ስራሕ ገለ ንሪሰርች ወፂና ኔርና። ኣብኡ እዮም ሓደ ኣቦ ነጊሮምና ናይ ንበር ክብሪ። እወ። እንታይ እዮም ኢሎምና? ንበር ክብለካ ከሎሲ ሓደ ሰብ ኣኽብሮት እንዲ ብሓፈሻ። ሕጂ እቲ ንበር በሃላይ ድሕር ዓቢ ኮይኑ፣ ብዕድመ ዝወደእ ማለት ድሕር ኮይኑ ብሰማይ ክበር ትብሎ። ኦሬድስ ናይ ምድሪ ዕድሜኻስ ወዲእኻ ኢኻ እሞ ኣብታ ትመጽእ ሰማይ ክበር ገለ እዩ። ድሕር ንእሽተይ ኮይኑ እቲ ንበር ዝበለካ ድማኒ ጌና ኣለኻ፣ ዓደቦኻ ኣናብር ትብሎ ማለት እዩ። እዚ ኢሎምሲ ፈላልዮም ዝነገሩና ኩሉ እግረ መንገድና እወ። ከም ሓበሬታ ክትኮን ኣለዋ። ሕጂ ንስኻ ንኣብነት ንበር ተልካኒ ብሰማይ እየ ድብለካ። ሚካኤል ሓወይ ብውሕዱ 92 ገለስ ጌርካ ኣለኻ። ኣንቲኮ ምዕባይ ምዕባይ ምስ በለኒ እየ ቀቢጸካ። ኣንቲኮ ከምዚ ናይ ኮንጎ ዕድመ እዮም ክኢሉሉ እዩ። ኣብ ክንደይ ኣሎ ማለት እዩ ሕጂ? ዋ። ኣብ 39። ኣንተ እዚኣ ብልት እንድያ። ንኹላና ዕጊልና። ሰብ ሕጂ እኮ ይወስኸና። ኣራይ፣ ከም መቐጸልታ ናይዚ ፕሮግራምና፣ ኣብ መንጎ እቲ ነካይዶ ዘለና ዕላል ገዲፍና፣ እዞም ኦድየንስካ ንማይክ ደይተዛረብናሉ ንመን እዮም ዝብሉ ዘለዉ፣ ደጊመ ደጋጊመ ዓበይትን ክቡራትን ስነ ጥበባውያን፣ ዕድሜና ኣኽቢርኩም ናብ ዝምጻእኹም ብሽመይን ብሽም ስነ ጥበባዊ ሚካኤል የማነ ፈጣጥ እንዳመስገንኩ ንገለ ሰባት ዕድል ክህብ እየ። ቅድሚ ናብኦም ምኻደይ ጠቕሊለ ናብኦም ክጥወ ስለ ዝኾንኩ፣ ሕጂ እንታይ ክትዕልለኒ ምደለኹም ሰካ ማይክ ሓወይ? ካብ ትመጽእ ናብዚ ሞያ ከምዚ ቀዲምና ክንዕልሎ ዝጸናሕና ቀሊል ግዜ ኣይኮነን። እዚ ንዕልሎ ዝጸናሕና ሓደ ካልእ ሳይድ ናይቲ ጥበብካ እዩ። እቲ ናይ መርዓ ስታይል ዝበሃል፣ ጓይላ ገለ ደፍረኻዮም። ብሓፈሻ ግን ናትካ ዋንነት ኮይኖም ናብ ህዝቢ ዝቐረቡ ስራሓት ክንደይ ይበጽሑ ብቁጽሪ፣ እንታይ እንታይ ይብሉ ገለ ኣስፊሕና ነዕልለሎም። እወ፣ ጽቡቕ ሕቶ እዩ። እቶም ቁጽሪ ዘይኮኑስ ሕጂ በብሓደ ዋላ ክንጠቕሶም፣ መጀመርያ ርስዕኒ ራእሲ 10 እየ። ኦኬ። 2007 ማለት እዩ። ብድሕሪኡ መማቕልተይ ትብል ብግጥሚ ብተስፉ ኪሮስ ግራይ፣ ዜማ ኸዓ ኣቶ ብርሃን ዕቑባልደት ተሰሪሓ። እዚኣ ስራሕ እዚኣ እኮ ቁሩብ ንእሽተይ ኣብ ቪድዮ ክሊፕ እቲ ወዲ ተደሳኣለና ሰብ ኣብዚ ኣትዩ ይበሃኒ። ጠፊእና እዩ። እንታይ ኣትዩ ይበሃል? እንድዒ ይገርመካ እዩ። ሓጎስ ወልደገብርኤል በዚ ኣጋጣሚ ከመስግኖ ይፈቱ። እሱ ዳይሬክት ክገብረለይ ኢሉ ንስእሊ ወፊርና ነርና ሽዑ። ብድሕሪ እቲ ወዲ ናብዚኣ እንድዕሉ ዳህ ይብለይ። በቃ ናብ ህዝቢ ከይቀረበት? በቃ ገርመካ እዩ። ህዝቢ ኣይረኣያን ማለት እዩ። ፍጹም ኣነ ዘይረኣኽዋ፣ ኣነ ይረኣኽዋ። ብድሕሪኡ ኣይሰልከናን። ኦይ ደሓን ኢልና ኸዓ ድሓር መማቕልተይ ትብል፣ ከምኡ እውን ብተስፉ ኪሮስ ግራይ ማለት እዩ፣ ዑቕባ ካድር ነጋሽ ዜማ ገይርለይ። እዚኣ ኸዓ ብቪድዮ ክሊፕ ገይረ ናብ ህዝቢ ፈንየያ ነይረ ማለት እዩ። እንዳቕረብካያ። ከም እንደገና ገዝመይ ትብል። ገዝመይ፣ እወ። ብጣዕሚ ኣብኡ ዘሎ ትሕዝቶ ክነግረካ ኣይክእልን። ብሳሙኤል ኣልመደ ግጥሚ ሰሪሓ፣ ኣርኣያ ሃይለ ዜማ። ወዲ ሃይለ፣ እወ። ገይሮምለይ። ከምኡ እውን ናብ ክሳይ እውን ኣቕሪበያ ነይረ፣ ክሊፕ ገይረ። ጸኒሐ እውን ሮቤል ሽኮር። ሮቤል ሚካኤል፣ እወ። ሮቤል ሚካኤል። በዚ ኣጋጣሚ ከመስግኖ ይፈቱ። ኣብ ዘለዎ ቦታ ከመስግኖ ይፈቱ። ግጥሚ ዜማን ገይርለይ ምጭውተይ ትብል። ምጭውተይ። ብድሕሪኡ ኮኾበለይ ትብል፣ ዜማ ብጎይትኦም ነጋሲ፣ ግጥሚ ከዓ ብገብረሂወት ፀሃየ። ቪድዮ ክሊፕ ጌርና። ክንደይ ዓመተ ምህረት ነይሩ እዚ? ብዙሕ ዶ ፀብፂበካ? ብጣዕሚ ተሓጒሰልካ እንዲ ዘለዋ። ክንደይ ዓመተ ምህረት ነይሩ ኸውን እዚ? እዚኣ ዓመተ ምህረት እንዲኻ ምስ ኣነ ንስኻን ተባእሰና። ሕራይ ኣይትዝክሮ እንዲኻ። ሕራይ። ዓመተ ምህረት ግደፍ። ሕራይ። ዝቐጸለ ስራሕከ? ብድሕሪኡ ከዓ እዚ ነቕርቦ ዘለና ብሾው ማለት እዩ። በዓል ዘንዶ። እዋ። ከምኡ እንዳበለ ይቕጽል። ዘንዶ ናይ መን እያ ነይራ እታ ፍርያት? ናይ ዳንኤል ሓድሽ ግጥሚ፣ ዜማ ከዓ ብኢሳቕ ዑቕባይ። እዋ፣ እዋ። ጽቡቕ። ሕጂ እውን ገለ ጣዕመ ዜማታት ገለ መለ ገለ ተዳሉ ኣለኻ ምስለኒ። ደሓን ንሱ ጸኒሕና ክንምለሶ ኢና። ኣብ ናይ ሃገራዊ በዓላት እውን ከም ዝተሳተፍካ ገለ ሰባት ኣዕሊሎምኒ ኣለዉ። ኣነ እውን ብዓቢኡ ዝዝክሮ ኣብ ጌጋ ክልኣለይ ኣብ ሲነማ ሮማ ዝቐረበ ገለ ምርኢታት ነይርካ። እንታይ እየን ዝመስላ እተን ስራሓት፣ ብመን እየን ተሰሪሐን? ገለ እውን ክትዕልለኒ። እወ፣ 2015 ዓመተ ምህረት በዓል ናጽነት። ዓመተ ምህረት ኣይተልዕል። ኣነ ንስኻን ዓመተ ምህረት ከተባእሰና እያ። መፅያ ድያ? እዚኣ ክትዝክራ። ኢልካኒ ምሽ ጸኒሕካ? 15፣ እሺ፣ 15 በዓል ናጽነት ኣብ ሲነማ ሮማ ዜማ ብቶማስ ኣልኣዛር፣ ግጥሚ ከዓ ብሳሙኤል ኣልመደ። ኣዴና ንብለኪ ትብል ደርፊ ኣዳልየ ነይረ። ፍርያት ነይራ፣ እዋ። ድሕሪኡ ኣብ ናይ ሳዋ ናይ ሻምናይ ዓመት ከዓ፣ ፌስቲቫል ሳዋ ከዓ መበል ሻምናይ ግዜ መበል ፌስቲቫል። ሻምናይ እዋ፣ እዋ። ሽዑ ከዓ ከምኡ ሳሙኤል ኣልመደ፣ ቶማስ ኣልኣዛር ሜሎዲ ገይሮም ከዓ ኣብ ሳዋ ኣቕሪበያ። እዋ፣ 2018። ብድሕሪኡ ከዓ 2019 ከዓ በዓል ናጽነት ኣብ ሲነማ ሮማ ከዓ ብዜማ ብዑቕባ ካድር፣ ግጥሚ ከዓ ብሳሙኤል ኣልመደ ከዓ፣ ሃየ ንበል ትብል ፍርያት ኣቕሪበ ነይረ። ንህዝቢ ኣቕሪብካ ነርካ። ጽቡቕ እዩ። ከምዚ ኣቐዲምና ክንዕለሉ ዝጸናሕና ውጽኢት ናይ ሓደ ነዊሕ ተመክሮ ወይ ነዊሕ ጉዕዞ ናይ ስነ ጥበብ ዝተፈላለዩ ባይታታት ናይ ምርካብ ዕድላት ይፍጠር እዩ። ኣብ ዝተናውሐ ይኹን ገለ ግን ኣሎ፣ ምሽ ኣሎ፣ ክትበጽሖ ዘለካ ነገርሲ ደሓን እዩ፣ ምስ ግዜ ይብጻሕ እዩ። ኣጋጣሚ ኮይኑ ከኣኒ እዞም ክትጠቕሰለይ ዝጸናሕካ ዓበይቲ ስነ ጥበባውያን ምሳና ኣለዉ። ኣብዚ ሓደ ብሓደ ምስተን ስርሖምን ኣባኻ እንታይ ዓይነት እቲ ዘለዎም ተምሳጥን ከዕልሉና እዮም። ብተስፉ ኪሮስ ግራይ ክጅምር እየ። ማይክሮፎን ሃበለይ። ሕራይ ስነ ጥበባዊ ተስፉ ኪሮስ ግራይ፣ ዕድሜና ኣኽቢርካ ናብዚ ምጻእካ ብጣዕሚ ነመስግን። ከምዚ ስነ ጥበባዊ ሚካኤል የማነ ፈጣጥ ክገልጾ ዝጸንሐ፣ ገለ ስራሓት ብሓንሳብ ሰሪሕኩም ኣለኹም። እቲ ኣሰራርሕኡ ዝነበረ እንታይ ይመስል? ሚካኤለ ኣብ ሞይኡን ከም ውልቀ ሰብ ከመይ ትገልጾ? ዕድል ክህበካ። ክብረት ሃበለይ ሄኖክ። ብመጀመርያ ከምዚ ዓይነት ኣጋጣሚ ፈጢርኩም ንሞዩ ምስ ህዝቢ ምልላይ ቀሊል ኣይኮነን። ክብረት ይግባእ እዩ ነቶም ነቲ መደብ ዝወደቡን ነቲ ሓሳብ ዘንቀሉን። ምስ ፈጣጥ ኣብ ሓደ ገጀረት ዓቢ ብሓደ ኢና ዓቢና። ዋላ እኳ ምንኣስ ሓወይ ይኹን ደኣ እምበር ብሓደ ኢና ዓቢና ኣብ ገጀረት ዓቢ። ኣብ ስራሕ ናይቲ ሞያ ናይቲ ኣርት ቅድሚ ኣነ ምስርሐይ ካልእ ከምዚ ኣቐዲሙ ዝጠቐሶ ክልተ ሰለስተ ደርፊ ሰሪሑ፣ ከምኡ እውን ኣብቲ ዝግበር ዝነበረ ውራያውትን ከም ድምፃዊ ኩሉ ሰብ ዝምስክሮ እዩ። ኣነ ጥራይ ዘይኮንኩ ዝበዝሕ ሰብ ክዛረበሉ ዝጸንሐ እዩ። ናይ መጀመርያ ስራሕና ማሙቐይ ትብል እያ ስራሕ ነይራ። ከምቲ ኣጋጣሚ ዝገለጸ ኸኣ እታ ስራሕ ምስ ወደት ናብ ቪድዮ ክሊፕ ምስ በጽሐት ከምቲ ዝድለ መሰናኽላት ካልኣይ ምስ ዑቕባ ከድር ነጋሽ ዒባ ኸኣ መማቕልተይ ትብል ስራሕ ሰሪሕና። ንሳ እውን ቪድዮ ክሊፕ ገይራ ጽብቕቲ ስራሕ እያ። ሕጂ እውን ገና ዘይወጸት ምስ ዑቕባ ከድር ነጋሽ ዒባ ሓንቲ ንስኽን ተፈቲኺ ትብል እውን ሓንቲ ስራሕ ሰሪሕና ኣለና። ግዜ ሓልያ እውን መዓስ እያ ክትስራሕ መደባት ሒዝላ ኣሎ፣ ጸገም የብሉን። ከም ድምጻዊ ኣነ ንዓይ ወላ ሓንቲ ዘክፍ ነገር የብለይን። ንፉዕ ድምጻዊ፣ ብዙሕ ጸጋታት ዘለዎ እዩ። ክዕልል ተኸኢሉ እውን ጣውላኻ እውን ኣየቑሮን እዩ። ወላ ስቕ ኢልካ ከለኻስ ግድን እዩ ንስቕታኻ ይሰብሮ። ዕላሉ ጥዑም፣ ኩሉ ነገሩ። ሕጂ ሚካኤል ከምዚ ኣጋጣሚ ተፈጢሩ ንሞዩ ኸዓ ምስ ህዝቢ ክተላልዮ ምፍታንኩም፣ ቅድሚ ሕጂ እውን ተላልዩ ይኸውን፣ ሕጂ ኸዓ ዝያዳ ኸዓ ኩሉ ሰብ ዘለዎ ኸዓ ነዚ ኣጋጣሚ ብምፍጣርኩም ክብረት ሃብ። ብጣዕሚ ነመስግን ተስፉ ኪሮስ ግራይ። ሕራይ ናብ ስነ ጥበባዊ ዕቑባ ካድር ነጋሽ ዒባ ክንሰግር ኢና። ሕራይ ስነ ጥበባዊ ዕቑባ ካድር ነጋሽ ዒባ፣ ዕድሜና ኣኽቢርካ ናብ ዝምጻእኻ ብጣዕሚ ኢና ነመስግን። ከምዚ ኣቐዲሙ ስነ ጥበባዊ ሚካኤል የማነ ፈጣጥ ክገልጾ ዝጸንሐ፣ ገለ ጣዕመ ዜማታት ብሓንሳብ ሰሪሕኩም ኣለኹም። እቲ ስራሕ ኣሰራርሕኡ እንታይ ይመስል ነይሩ? ንሚኪኤለ ኸ ከም ስነ ጥበባዊ ከመይ ትገልጾ? ኣብ ስራሕ እውን ብሓንሳብ ሰሪሕኩም ኣለኹም። ከመይ እዩ ኣብ ስርሑ እውን? ብውልቂ እውን ጥቡቕ ሌላ ኣለኩም። ከመይ እዩ ክትገልጸለይ? ሕራይ፣ መጀመርያ ነዚ ዕድል ዝሃብካኒ ብጣዕሚ እየ ደመስግን። ብዛዕባ ናይ ሚካኤለ ፈጣጥ ከዓኒ ሓደ ሌላና ነዊሕ እዩ። ምስ ምንዋሕ ግዜ ከዓኒ ሓደ መጀመርያ ተላላልናሉ በዛ ሕጂ ግራይ እኮ ትንክፍ ኣቢልዎ ጸኒሑ፣ በቲ ስራሕ ኢና ተላሊና። ብድሕሪኡ ግን ዕሙቕ ዝበለ ሌላ ኣለና። ዕሙቕ ዝበለ ሌላ ክብለካ ከለኹ ሲ ካባና ሓሊፉ ሲ ኣብ ፋሚሊ ዝኣተወ ሌላ። ኣብቲ ብሓፈሻዊ ከኣ ኣብ ጓይላ ተመጺኻ ከዓኒ ኣነ ካብቶም ደኹርዑኒ ብጣዕሚ ልበይ ዝረግአሉ ነገራት ምሽ ኣለካ። ናይ ጓይላ ስራሕ ሲ እንታይ ይመስል ከዓኒ ከመይ ኢሉ ብዝኾነ ይኹን ወኒ ኣለዎ። ልክዕነት ዘለዎ ነገር ክንዛረብ እንተኾይንና ሕጂ ክንሰርሕ ኣለና። እዚ ሕጂ ስራሕ እዚ ንሰርሖ ዘለና ከዓኒ እሱ ወላ ከም ኩላና ስነ ጥበባውያን ኣነ ክዘኻኽራ እደሊ፣ ሕጂ ንሰርሖ ዘለና ናይ ሎሚ መምዘኒና ኣይኮነን፣ ንጽባሕ ኢና ክንጥምት ዘለና። ኣብ ጽቡቕ ስራሕ ፈቲና ጸሊእና ጽባሕ ክንሰምዖ ኢና። ኣይ፣ እንጂ ብሓፈሽኡ ግን ናይ ፈጣጥ ኣብ ኩሉ ነገሩ ጥዑም እዩ፣ ሕዉስ እዩ፣ ለዋህ እዩ፣ ሓጋዚ እዩ። ሕጂ ኣነ እንታይ ይብል፣ ኣነ ከምዚ ናይ ፈጨው ዝነበረት ሲ ሓንቲ ስራሕ ከዓ ተትሰርሕ ከም እንታይ ዓይነት ሓይልን ተውህቦን ኣለዎ ከዓ መስከርናሉ ነርና እየ ዝብል ኣነ። የቐንየለይ። ብጣዕሚ ነመስግን ስነ ጥበባዊ ዕቑባ ካድር ነጋሽ ዒባ። ሕራይ፣ በዚ እውን ስነ ጥበባዊ ገብረሂወት ጸሃየ በዚ ኣለና። ወላ ሚካኤል የማነ ኣየዕልለኒ፣ ሓዳሽ ስራሕ ኣብ ስራሕ ከም ዘለዉ ሰሚዐ ኣለኹ። ብሓፈሻ እውን ምስ ሚካኤለ ጥቡቕ ርክብ ዘለኩም ኣሕዋት ኢኹም። ሕጂ ብሓፈሻ ገሬ፣ እዛ ስራሕ ሰሪሕኩማ ዘለኹም እንታይ ዝመስል ትሕዝቶ ዘለዋ እያ? እዛ ብሕጂ ናብ ህዝቢ ነውፅኣ ስራሕ ማለት እዩ። ብዓቢኡ ድማ ምስ ሚካኤለ ዘለኩም ቅርርብ ትሕውነትኩም ማይ ከመይ እዩ ኣብ ስራሕ፣ ሕፅር ኣቢልካ ክትገልፀለይ? ኦኬ፣ ቴንክ ዩ። መጀመርታ ፈጣጥ ከዓ ብምንታይ ይዝክሮ? እቲ ዝበሃል እቲ ቁም ነገር ብዙሕ ነገር ስለ ዝበልዎ እየ ሕጂ ኣብኡ ክኣቱ ዘይደለኹ። እሶም ገዲፍካ ሕጂ ኣነ ክላበዎ እየ ዝደሊ። ተባዕታይ ድምፃዊ እዩ፣ ተባዕታይ ክራሪስታ እዩ፣ ለዋህ ሰብ እዩ፣ ቁኑዕ ሰብ እዩ፣ ፈቃር እዩ። ሕጂ ፈቲሓ ወይ በጃኻ ካብዚኣ ከይተዓውረና ሕጂ ሕራይ። ሓንቲ ግን ጆክ ክዛረብ። ጽቡቕ። ሕጂ እንዲ ኩርዕርዕ ዝብል ዘሎ ፈጣጥ ንዓይ በዚ ስሪኤ ክልተ ኣንጎል እየ ድሕባእ። እዛ ኣፍንጫይ ምስ ተሰብረሲ እሱን ሰምሃርን ርእዮሙኒ። ሜጋሚክስ ጸኒሐ ጥውይ ክብል ከለኹ እታ ናይ ኮሞርቾ እንታይ ኮይንካ ገለ እዩ ዝበሃል ምሽ? ርእይ ኣቢሉስ ተዳዓሚሳ ኣላ እዚኣ። ኢታ ገሬ ቻይና ብቐልጠፈ ሳጓ ደውፃለይ ሲ ኣነስ ኣብ ሳዋ ሳጓ ይወፃን ናብ ቤት። ቴንክ ዩ። የቐንየልና ስነ ጥበባዊ ገብረሂወት ጸሃየ። ሕራይ እምበኣር፣ ከምዚ ኣቐዲምና ክንገልጾ ዝጸናሕና፣ ምስዞም ገጠምትን ዘየምትን ጥራይ ዘይኮኑ፣ ከምኡ ሞያውያን ድምጻውያንን ኣብቲ ሓደ ሸነኽ ናይ ሞያ ክነሱ ግን ጥቡቕ ርክብ ዘለዎም ዓበይቲ ተዋሳእቲ ኣለዉና። ሕጂ ምስኦም ኢና ሓደ ክልተ ሕቶታት ክንገብር። ናብ ስነ ጥበባዊ ተኽሊት ሰሎሙን ከነብል። ሕራይ፣ ስነ ጥበባዊ ተኽሊት ሰሎሙን፣ ዕድሜና ኣኽቢርካ ናብዚ ምምጻእኻ ልባዊ ምስጋና የቕርበልካ። ብምቕጻል፣ ምስ ሚኪኤለ የማነ ፈጣጥ ጽቡቕ ምሕዝነትን ቅርርብን ከም ዘለኩም ኣብ ብኣካል ከለና ኣብ ዝረኽበኩም እየ ኣብ ገጽኩም ዘንብቦ። ሚኪኤለ እስከ ከመይ እዩ ኣብ እቲ ውልቃዊ ርክብኩም ከመይ ትገልጾ? ሕጽር ኣቢልካ ክትዕልለኒ። ሚኪኤለ ሓደ እቲ ኣቐዲመ ክገልጾ ዝደሊ ኣብ ከምዚ ዓይነት ናይ ሚኪኤለ ሓጎስን ደስታን ነቲ ናቱ ዕቤት ነቲ ዝጸንሖ ንዝመጽእን ገለ ከምዚ ምሕዋሰይ ክብረት ሃበለይ። ብምቕጻል ከኣ እቲ ናይ ሚኪኤለ ማለት ገሊጽካ ኣይውዳእን እዩ ሚኪኤለ። ምስ ንእሽተይ ንእሽተይ፣ ምስ ዓቢ ዓቢ፣ ምስ ኩሉ እዩ። ሚኪኤለ ጸሓይ እዩ፣ ዓላ እዩ፣ ኣድሃ። ጣውላኻስ ከም ዝበሎ ሲ ኩሉ ሻዕ ማሙራሱ እንተልዩ ክትሪኦ ክመጸካ ከሎ ጥራይ ሲ ዝኾነ ባህታ ፈጥረልካ። ኣብቲ ሞዩ እንድሕር መጺኻ ኣሕጽር ኣቢለ ኩሉ ተገሊጹ እንድዩ። እዋ እቲ ጣዕሚ ቃንኡ እቲ ኩሉ ነገራቱ ሲ እንደ ኣነ ኣዝዩ ባህታ ትፈጥረለይ። ካብዚ ዘለዎ ንላዕሊ ክዓቢ፣ ካብዚ ዘለዎ ንላዕሊ ክስመ ከኣ ተስፋ ገብር፣ ትምኒተይ ከኣ እዩ። የቐንየለይ። የቐንየልና ስነጥበባዊ ተኽሊት ሰሎሙን። ሕራይ ስነጥበባዊ ናትናኤል ሰሎሙን ቦቲ፣ ዕድሜና ኣኽቢርካ ናብዚ ምጻእካ ብጣዕሚ እየ ደመስግን። ገለ ሕቶታት ክሓተካ፣ ከምዚ ትርእዮ ዘለኻ ናይ ድምጻዊ ሚኪኤል የማነ ፈጣጥ ኮንሰርት ኣብ ንዕዘበሉ ዘለና ግዜ፣ እቲ ቀራርብኡ ዘለዎ ድሕረ ባይትኡን በቲ ንስኻ ትፈልጦ ሕጽር ኣቢልካ ክትገልጸለይ ምደለኹ። ኣነ ምስ ሚኪኤለ ሕጂ ኩሉ ሰብ ከዕለሉ ጸኒሑ፣ ተዋዛያዩ፣ ብዙሕ ክቐልድ ክእል እዩ፣ ተጫራቓዩ ገለ። ኣነ ርጡብነቱ እዩ ዝገርመኒ። ከመይ? ብጣዕሚ እዩ ሚኪኤለ ርጡብ። ሰዓት 8 ኢልካ ልክዕ 8 እዩ ዝመጽእ። ወይ ተቋጺርካ እውን። እሞ ሕራይ ንደዋወል ንደዋወል ተባሂልካሲ ብትኽክል እዩ ድውለልካ ኣብታ ዝደለኻዮ ሰዓት ማለት እዩ። ዋርሳይ ናይት ክለብ እናሰርሐ ከሎ ንዕኡ ክርእየ ዝኸይድ ነይረ ሓደ ሓደ እዋን። ከም ባህሪ ሳዕሳዓይ ኣይኮንኩን፣ ኣይክእልን እየ። ብትኽክል ሳዕሳዓኒ እዩ። ሕጂ ምስዚ ናይ ኮቪድ ዝነበረ 2 ዓመት ገለመለ እቲ ምትእኽኻብ እውን ስለ ዘየለ እቲ ማሕበራዊ ምትእኽኻብ ቅድሚ 2 ዓመት መሊስኒ ጸኒሑ ማለት እዩ። በዚ ኣጋጣሚስ ኣነ እየ ከመስግኖ። የቐንየልና ስነጥበባዊ ናትናኤል ሰሎሞን ቦቲ። ዝኾነ ሕማቕ መልሓስ ኣይተዛረበካን ኮይኑ ድዩ ብጽቡቕ ፖዘቲቭ ክትገልጾ ጸኒሕካ? ዓዘራ ኣሎ ብዙሕ፣ ግን ቀመም እዩ። ሓንሳብ ሓንሳብሲ ክስሕቕ ትደሊ ምሽ? መታን ገለ ንኽብለካስ ሕልፍ ሕልፍ ትብሎ ስቕ ኢልካ። ስቕ ኢልካ በቲ ቅድሚ። ወይ ሽዑ ገለ ብለካ ቀሲንካ ትኸይድ ማለት እዩ። ሕራይ የቐንየልና ስነጥበባዊ ናትናኤል ሰሎሞን ቦቲ። ማይክ ሓወይ፣ ድኾነ ሰብ ድፈልጥ የለን። ካብ ቅርበትና ዝተበገሰ ድዩ ገለ፣ ግን ኣነ ዝፈልጣ ጉዳይ ኣላትኒ። ብሰባት እውን ሰሚዐዮ። ንእሽተይ ቪድዮ ድማ ካብ በዓልቲ ቤትካ ኒህምያ ዘርኣይ ዝረኣኽዋ ኣላ። ዋጣ ትጻወት ኢኻ ሰሚዐ። ኣለዉ እንዶ ማለት ከምዚ መዝረቑቲ ኣለዉ ኣብቲ ከባቢኻ፣ እሶም እዮም መጺኦም ኢሎምኒ። ስለዚ በዚኣ ኣቐብሉኒ። እዚኣ ንሚኪኤለ ሓወይ ሳርፕራይዝ ኢለ ደቐመጥኩያ ክብራት ተዓዘብቲ። ኣብዚኣ መድረኽ ወጺኻ ሓንሳብ ሓጻር ዋጣ ከተስምዐኒ ኢኻ። ናይ ሓድሽ ዕቑባይ ሓውኻ ዋጣይ ሒዘልካ መፅየ ዘለኹ። እንታይ ተገይረካ? እንታይ እዩ ሽግሩ? እዚኣ ግነት ከተስምዐኒ ኢኻ። ናብ መድረኽ። ወዲ ዓንዳይ እዚኣ። ወዲ ዓንዳይ እዚኣ። ኣታ ኣነ ይክእላኒ፣ ዋጣ ከይባእሱና። ማለተይስ ኣነ ንላግፂ ኢለ ዝገበርኩ እዩ። እወ፣ ኖ፣ ኖ። እቶም ዋጣ ከይባእሱና። ከምኡ እኮ ኣይኮነን። ንዓባ ኮሜድያን ዲኻ ጆክና ስቕ ኢልካ ከም ኮሜድያን ጆክ ጆክ ትውዕል ዘለኻ ኣብቲ ከተማ። እሞ ክባእሱኒ እዮም፣ እንታይ ድዩ ይክእል ኣንተ ኮይኑ ሒዝዋ ገለ መለስ ኢሎም ሲ፣ ምናልባት። ደሸግር ነገር ኣይክህልዎን እዩ ማይክ ሓወይ። እዚኣ ማለተይሲ ክብረት ዘለዋ መሳርሒ ሙዚቃ እያ። ኣነ ሕጂ ምናልባት ክላገጽ ኢለ ዝፈተንኩ እያ። ካልእ ከይትባእሰኒ ምስቶም ሰብ ዋጣ። ኣጆኻ፣ ኖ፣ ኖ፣ ከምኡ ኣይኮነን። እርደእኒ እዩ። ክብረትካ ወይ እቲ ረስፔክት ኣብቲ ሞያ ዘለካ እንዲ ዝገልጽ እዚ። ንስኻ እውን እቲ ክትትንክፎን ወይ እቲ ከተበርክቶ ትኽእል ነገር ስለ ዝረኣኹ እየ ኣነ ንባዕለይ ኣብ ኦድየንስ ሳርፕራይዝ ገይረካ። ክቡራት ተዓዘብትና፣ ንዓኣ ርኢና ንመለስ እሞ እንታይ ትመስል ክንዕዘባ ኢና። ሓደ። ኣቤት መልክዕ ትዕድልቲ ልቦና፣ ከምኣ የላን ናይ ማርያም መዘና። ሃንደበት እዩ ፈለማ ሌላና፣ ሃበትኒ ቁጽሪ ቴሌፎና። ቴሌፎን ድሕሪ ምድዋለይ፣ ቦታ ቆጽራ ሓዝኩላ እውን ባዕለይ። መጸትኒ ሳሕል መናፈሻ፣ ተቐበልኩዋ ናይ ፍቕርና ጋሻ። ተጀሚሩ ትርስን ፍቕርና፣ ካብ ኣዋርሕ ዓመታት ኣቑጸርና። ኣየ ፍቕሪ ንኣዳም ግርሞ፣ ምፍልላይ መጸ እንታይ እሞ። በኹሪ ፍቕረይ ንስደት ኣምሪሕኺ፣ ነዛ ልበይ ስቅያት ገዲፍኪ። ራኡዳ፣ ራኡዳ፣ ራኡዳ። ዘክርዮ ኣብ ማእኸል ገዛኺ፣ ወዲ መን እዩ ክብልኹን ኣቦኺ። ሓዋ እዩ ንሰባ መሓዛይ፣ ምስ በልክዮም በሉና እውን ሕራይ። ሓደ ጎና ኣብታ መዕረፊትኪ፣ ጀመርናዮ እውን ናይ ፍቕሪ ጻወቲ። ራኡዳ፣ ራኡዳ፣ ራኡዳ። ዘይርስዓ ነታ ቀዳም ምሸት ማርያም ደዓሪት ምስ መጻኹ ንግደት ጸናሕክኒ ምሰን መሓዙትኪ ተላለየን ኩለን በብሓንቲ ጠመታኒ ብሙስእ ኣዒንቲ በላኺ እውን ፈጣጥ ድዩ ዝወዲ።